ኣብቲ ኩነታት። ብሚልዮን በረኸት፣ ምዕራፍ 7። ሓሰን ሬድዮ ርክብ ከፊቱ ጸጸኒሑ ንግዳም ይወጽእ። ሄርሜላ ኸኣ ዕጥቃ ኣዋዲዳ ብዓይና ትኽተሎ። ኣብ መንጎ ግና ሙሉቕ ኢሉ ስለ ዝተሰወራ ዓጢቓ ዘብዘብ እናበለት ኣርከበቶ። ብናይ ምግራም ኣጣምታ ግልብጥ ኢሉ ረኣያ። "እየ ሄርሜላ፣ ናበይ ደሊኺ?" ሓተታ። "ናበይ ዲኻ ትኸይድ ዘለኻ?" "ክሰርሕ ምሳኻ።" "ምሳይ ክትመጽእ ደሞ ሓቢረኪ እየ።" ይገንሓ ድዩ ዘሎ ዋላስ የዋጥራ ክትፈልዮ ኣይከኣለትን። ቀልጢፋ ኣይመለሰትሉን። "እሞ እንታይ ደኣ እየ ክገብር ኣብኡ ተኾዲመ? ምናልባት ረሲዕካዮ ተኸይድካስ ኣብቲ መዕቆቢ ኮይነ ክሕልፎ ማለት ድዩ?" "እስከ ስቕ ኢልኪ ተመለሲ።" ሕጂ ይገንሓ ከም ዝነበረ ሙሉእ ብሙሉእ ኣረጋገጸት። ከምዚ ተሪሩ ተዛሪቡ ኣይፈልጥን። ኣብ ካልእ ግዜ እንተዝኸውን ነይሩ ምሰንበደት ነይራ። ምናልባት እውን ሓሪቓ ምበኸየት። "ናበይ እየ ዝምለስ? ዝምለስ እንተዝኸውን ገዛይ ምተመለስኩ። ኣስራሓና እንዶ ግዳ።" ንዘረባኣ ከም ጋሻ ኮይና ሰምዓቶ። ሓሰንን ንሳን ብሓባር ተገረሙ። ቀው ኢሉ ጠመታ። ንምንታይ ደፊርክኒ ኸይብላ ሰግአት። ኣመላልስኡ ግና ህዱእ ነበረ። "እንታይ ከም ትሰርሒ ደኣ እሞ ኣይትፈልጥን ኢኺ። ጥራሕ ኢድኪ ጥልጥል እናበልኪ ትመጺ?" እናተገረመት ናብ ዕጥቃ ጠመተት። "እንታይ ድዩ እዚ?" ኢላ ቅድሚ ምዝራባ ግና መላኣላ። "ነቲ መውጋእቲ ዋላ መስዋእቲ ኣብ ምንታይ ዲኺ ክተስፍርዮ? ኪዲ ጥራዝክን ቢሮኽን ሒዝኪ ምጺ።" ተብተብ እናበለት ክትምለስ እንከላ ገዲፍዋ ኸይከይድ ተጠራጠረት። ኣይወዓሎን። "ካብዛ ሰዓት እዚኣ ጀሚርኪ ብትእዛዛተይ ጥራይ ክትምርሒ። እተሰማዓኪ ዋላ ዝመሰለኪ ከይትገብሪ። ኲናት እንታይ ማለት ምዃኑ ትፈልጥዮ ኢኺ። ምቅታል እዩ። ዘይለመድክዮ ትርኢት ዋላ እንተጋጢምኪ ገጥ ኢኺ ክትብሊ ዘለኪ። እዛ ኸብደይ ኣይተጋብረንን እያ ትብሊ እንተኾንኪ ሕጂ እነግረኪ ኣለኹ። ተመለሲ።" እዚ እውን ሰሚዓትሉ ዘይትፈልጥ ዓይነት ኣዘራርባ እዩ። ንኲናት ኣቃሊሉ እዩ ዘቕርበሎም ነይሩ። ሕጂ ግና ሓሰን ተቐይራ። እንተኾነ ንድሕሪት ከይትምለስ ወዲኣቶ እያ ዝነበረት። ናብ ካናለ ክኣትውን ጽዕጹዕ ተኹሲ ክጅምርን ሓደ ኾነ። ጠያይቲ እናፋጸዩ ብልዕሊኦም ካብ ሓለፉ፣ እቲ ምልውዋጥ ተኹሲ ቅርበት ከም ዝነበሮ ተፈለጣ። ጸጸኒሖም ቦምባታት ኣርፒጂን ሞርተራትን ኣርዓዲ ድምጾም ይሕውሱ ስለ ዝነበሩ፣ ድምጺ ጠያይቲ ተዓብሊሉ ዘይቀትል ፋጻታት ኮይኑ ክስማዓ ጀመረ። ከቢድ ቦምባ ክዓልብ እንከሎ ኩሉ እዩ ርእሱ ዝቐብር። እቲ ድምጺ ጥራይ ነምዑታ ዝርግ የብሎ። እቲ ከባቢ ክቐትሉን ክቖርጹን ብዝኽእሉ ጅላዳት ስኩጆ እዩ ዝራእ። ድሮና ይሽፈን። እቲ ንሓድሕድካ ምርኣይ ዝኸልእ ድሮና ሸፊንዎም እንከሎ፣ ብጾታ ተተቐልቂሎም ይትኩሱ። ጨና ባሩድ፣ ድሮና፣ ሃዋጺ ድምጺ ተሓዋዊሶም ዕግርግር እንተበልዋ እኳ ንኸይትሓምም ሓለነት። ከሕምማን ክቐትላን ዝኽእል ካብዚ ዝዓቢ ጥራይ ክኸውን ከም ዘለዎ ንርእሳ ዘኻኺራ ዓቕማ ዓበየት። ካብቶም ደቂ ኣሃዱኣ ከተለልዮ ትኽእል ሰብ ሰኣነት። ኩላቶም ብሓመድ ተሸፊኖም ናብ ካልእ ትርኢት እዮም ተቐይሮም። ሓደ ውጉእ ክቑንዞን ካብ መስርዑ ከልዕልዎም ብተዓዘበት፣ ክፉእ ንኸይትርኢ ክትክወል ተደናደነት። ኣንጻር ስምዒታ ግና ንኩነታቱ ክትምዝግብ ናብኡ ቀረበት። መን ምዃኑ ከተለልዮ ኣይከኣለትን። ሽሙ ነገርዋ። መውጋእቱ ኣብ ኢዱ ነበረ። ምናቱ ተበሲዑ መስበርቲ ዓጽሚ እውን ዝገጠሞ ይመስል። ሓኪም ጋንታ ነቲ ዝውሕዝ ደም ክዓግቶ ይቃለስ። ተቐላጢፉ ብጨርቂ ጠቕልሎ። እቲ ደም ግና ልዕሊ እቲ ጥቕላል እውን ይነዝዕ። ኣብ ልዕሊኡ ካልእ ጨርቂ ደሪቡ ረድኤት ክረኽበሉ ናብ ዝኽእለሉ ቦታ ለኣኾ። ኣበይ ከም እተወግአ፣ በየናይ ኣካሉ ከም እተሃርመን እንታይ ዓይነት ብረት ከም ዝሃረሞን መዝገበት። ቃንዝኡ ሰምዐት። እናጸንሑ ካልኦት እውን ሰዓቡ። ሃንደበት ገጽ ሓደ ስዉእ ክትርኢ ምስ ተገደደት፣ ነዚ ከም ንቡር ክትርእዮ ተደረኸት። ናይ ምስንባድን ምግራምን ስምዒታ ደንዚዝዋ ከም ዝነበረ ተፈለጣ። ከብዶም እተቐደደን ርእሶም እተኸፈተን ክትርኢ ብዝወዓለት፣ እቲ ጭካነ ዝበሃል ስምዒት ወሪርዋ ዶ ይኸውን? ተገረመት። እቲ ምልውዋጥ ተኹሲ ይጽዕጽዕ፣ ጽንሕ ኢሉ ድማ ይዝሕል። ከቢድ ብረት ይጅምር፣ ጠራዕራዕ ይስዕቦ። መሬት ብትኪ፣ ድሮና፣ ድምጺ፣ ሽታ፣ ኣውያት ቀውጢ ትኸውን። ንገለ ዕረፍቲ ዝመስል ግዜ ዝግ ይብል። ንሱ ግና መወዳእታ ኣይከውንን። መመሊሱ ይቕጽል። ኣጋር ሰራዊት ኢትዮጵያ ናብ ናይ ወገን ድፋዕ ቅድሚ ምጽግዑ፣ ከበድቲ ብረት ነቲ ከባቢ ይድብድቦ። ነዚ ከበድቲ ቦምባታት ከሕልፉ ብጾታ ናብ መዕቆቢታት ይኣትዉ። ኣብ ከምዚ ግዜ እዚ፣ እቲ ሰራዊት ጸላኢ ናብ ድፋዓቶም ድሮ ቀሪቡ ኣሎ። ቦምባታት ዝግ ምስ በለ፣ እቲ ከባቢ እናጠነኑ ብዝጎዩ ሰራዊት መርኣዪ የብሉን። ኣብ ምቹእ ናይ መታኾሲ ቦታ ዘለዉ ኤርትራውያን ነቲ ተሃንዲዱ ዝመጽእ ሰራዊት ኣድራጋ ጠያይቲ ይትኩሱ፣ ቦምባታት ይድርብይሉ። እቲ ዝስዕብ ማዕበላዊ ሰራዊት ካብቲ ሰንሰለት ናብታ ዝደኸመት ብሓደ መስመር ብፍጥነት ክኣቱ ይፍትን። ንጹር ዒላማ ኣብ ዘይብሉ ንቕድሚት እናተኮሰ ይጎዪ። ኣብ ድፋዕ ዘለዉ ብጾት ሄርሜላ ድማ እናረኣዩ ይቐትሉ። ህዝቢ ኢትዮጵያ ኣዝዩ ብዙሕ ምዃኑ ሽዑ ዝያዳ በርሃላ። እቲ ተኹሲ ዝግ ክብል ከሎ፣ ብናይ መታኾሲ ጮራ ነቶም ረም ዝበሉ ሬሳታት የርእይዋ። ዛሕ ዝበለ ንብረት እምበር፣ ሬሳቲ ክቡር ሰብ ምዃኑ ክትዝክር ኣሸገራ። "ኣንታ ኣብዚ ዘሎ ንረኣዮ፣ ካላስ ኣትየና እኳ እዩ ነይሩ" ይብል ሓደ። "ካዝና ክትቅይር ዋላ እኳ እዮም ትንፋስ ዘይህቡኻ" የማርር እቲ ካልኣዩ። "ልዕሊ ጠያይትና ክኾኑ እዮም መስለን ዝፍትኑ ዘለዉ" ይውስኽ ሳልሳይ። ተኹሲ ህድእ ኣብ ዝብለሉ፣ ብገለ ዝመጸት ጥይት ካብ ብጾታ መንጢላ ተውድቕ። መብዛሕትኦም ኣብ ርእሶም ወይ ኣብ ኣፍ ልቦም እዮም ዝውቅዑ። ማህረምቶም ኣየላብዎምን፣ ብኡ ንብኡ ይሞቱ። ክትምዝግቦም እንከላ፣ ቀጭ ሕርሙ ብዝበሃል ስናይፐር ከም እተሃርሙ እዩ። ደሓር ከም ዝተረድኣቶ፣ ነዘን ቅጭ ሕርሙ ዝዓጠቑ ጸላእታ ኣብ ገረብ ተሰቒሎም ወይ ኣብ ካልእ ጽቡቕ ገይሩ ከርእዮም ዝኽእል ቦታ ተመሳሲሎም እዮም ዝጸንሑ። በቲ ክሻፋ ናይታ ብረት ገይሮም ነቲ ብድፋዕ ዝንቀሳቐስ ይከታተሉ። እናመረጹ ድማ ይቕንጽሉ። እቲ ናይ መጀመርታ ዕላማ እቲ ከም ናቶም ብረት ዝዓጠቐ እዩ። ንዑ ምስ ኣጸልመቱ ቀሲኖም ፍሉይ ምንቅስቓስ ንዘርኢ ሓላፊ ሓኪም ኮነ በዓል ነዊሕ ብረት ይኣርዩ። ብድሕሪ እዚ ንዝረኸብዎ ዘበለ ይቐትሉ። ወያነ ብዝሒ ሰብ ጥራይ ዘይኮነስ ብብዝሒ ሞርተራትን ቅጭሕ ሮሙን እውን ከም ዘሰለፉ ካብ መዝገብ ኣይሰሓተቶን። ሓደ ካብቶም ክትምዝግቦም ዝወዓለት ስዉእ ብቐረባ ትፈልጦ እዩ ዝነበረ። እንተኾነ ሽሙ ጥራይ ስለ ዝነገርዋ ክትፈልጦ ኣይከኣለትን። ስሙን መውጋእቱን ጽሒፋ ጥራይ እያ ዝሓለፈት። ሰላማዊ ህይወት ዘማዕዱ ዝነበረ እንትርፎ ዋዛን ጸወታን ክፍኣት ዘይነበሮ መረረው ሓደ ካብቶም ምንባር ተኾልፉ ከም ዝነበረ ድሕሪ ነዊሕ ፈሊጣ። ብሓንቲ ሸነኽ ናይታ ጋንታ ጽዒቖም የጥቅዑን ክፍንጥሱ ቀሪቦም ከም ዝነበሩን ምስ ተሓበረ፣ ሓሰን ናብታ ጋንታ ኣምርሐ። ሄርሜላ እውን ክትስዕቦ ነበራ። ኣብ ከባቢ እታ ጋንታ እንክበጽሑ ድምጺ ቦምባታት ኢድ ኣደንቆሮም። ኢድ ብኢድ ኲናት ክብልዎ ትሰምዕ ነይራ እያ። ከምዚ ብኣካል ትሪኦ ግና ኣይመሰላን። እቲ ተኹሲ ካበይ ናበይ ምዃኑ ክርዳእ ኣይከኣለን። ሓሰን ነታ ሒዛታ ዝነበረት ካላሽን ካብኣ ኣሕዲጉ ቀዲምዋ ነታ ብረት ኣብ ሽምጡ ገይሩ ኣድራጋ እናተኮሰ ናብቲ ካናለ ክኣቱ ረኣየቶ። ኩሉ ግና ሕውስውስ ኢልዋ ብዋግዋጓ እያ ትዕዘቦ ዝነበረት። ጽንሕ ኢላ ዝረኣየቶ እውን ክትኣምኖ ጸገማ። ሕልማ ትቕጽል ከም ዝነበረት እውን ዳርጋ ኣረጋገጸት። ካብ ናይ ጥይት ምትኳስ ሓሊፉ ናብ ናይ ሳንጃ ተሰጋጊሩ እዩ ነይሩ። ወተሃደራት ኢትዮጵያ ድሮ ኣትዮም ኩሉ እቲ ሰራዊት ተሓዋዊሱ እዩ። ሕጂ ጸላእታ ብኢዶም እውን ክሕዝዋ ከም ዝኽእሉ ተረድአት። እቲ ቅድም ዝውረ ዝነበረ ዘፍርህ ወረታት ናብ ኣእምሮኣ ተመሊሱ ከልምሳ ደለየ። ትገብሮ ጠፊእዋ ካብተን ምስኣ ዝነበራ ክልተ ቦምባታት ነታ ሓንቲ ኣብ ኢድ ሓዘታ። ናብ ሓሰን ኣቋመተት። ሓሰን ሰንከልከል ኢሉ ክወድቕ ዝረኣየት መሰላ። ገና ናብኡ እናማዕደወት ሓደ ካበየናይ ሸነኽ ምዃኑ ዘይፈለጠቶ ወተሃደር ፈጢጡ ክጥምታ ረኣየት። ላዕልን ታሕትን ክትብል ናይ ኣፍ ልባ ምላጉም ተበቲኾም ከም ዝነበሩ ተዓዘበት። ብፍርቂ ተቓሊዑ ዝነበረ ጥባታ ንኣድህቦኡ ከም ዝሰሓቦ ብቕጽበት ዓይኒ ረኣየት። ነብሳ እናሸፈነት ነታ ኣብ ኢዳ ዝነበረት ቦምባ ቀለቤታ ክትፈትሓ ተቓለሰት። እቲ ሕጂ ካብ ጸላኢ ምዃኑ እተረድኣ ወተሃደር ምስኪን ምዃና እተረድኦ እዩ ዝመስል። ፍሽኽታ ብዝመስል ኣጣምታ ረኣያ። ናብኣ ገጹ ይቐርብ ዘሎ ኮይኑ እውን ተረድኣ። ብኢዱ ክሕዛ ዝደለየ እዩ ዝመስል። ነዚ ድማ ካብ ሞት ንላዕሊ ፈርሃቶ። ወያነ ሒዞም ክጻወትልክን እዮም ዝደልዩ ዝብል ዘረባ ኣብ ኣእምሮኣ ኣቃልሐ። ነታ ዝፈትሓታ ዝመሰላ ቦምባ ከም እምኒ ናብ ገጹ ደርበየታ። ኣይሰሓተቶን። ድንን ኢሉ ገጹ ደሪዙ ናብኣ ከቕንዕ ረኣየቶ። ኣብ ኣፍንጫታ ሒዝዋ ዝነበረ ብረት ሳንጃ ተዘርጊሑ ከም ዝነበረ ኣስተውዓለት። ጽያቕ ዝነበሮ እውን መሰላ። ንድሕሪት ከተብል ኣብ ልዕሊ እቶም ወዲቖም ዝነበሩ ተዓንቂፋ ወደቐት። ትገብሮ ጠፊእዋ ዓንቀራ ክሳብ ዘፍቀደላ ዋጨጨት። ገና ድምጻ ነዊሕ ከይከደ ካብ ናታ ዝብርትዕ ድምጺ ነቲ ከባቢ ዓብለሎ። ተቐዲማ ዝደርበየታ ቦምባ ትፍንጀር ምዃና ረሲዓታ እያ። እቲ ዝሃረመቶ ሰብ እውን ብእምኒ ዝፈተነትሉ መሲልዎ ክኸውን ኣለዎ። ነዚ ከይተሓስበሉ ግና እቲ ዝሰዓበ ኩነት ንኣእምሮኣ ተቖጻጸሮ። ድሮ ኣካላታ ብደም ተሸፊኑ፣ ገለ መሓውር ድማ ኣብ ጎና ፈርፈር ክብል ረኣየት። ካብዚ ንላዕሊ ኣዒንታ ክጻወሩ ይከኣሉን። ጸልማት ጋሪዱ ካብቲ መሪር ሓቂ ገላገላ።